ድንኳን ዳዊት ከተሰአ እዚ ቃል ዝገበርካ ህዝብ ኣምላኽ ኣብ ትንቢተ ኣሞጽ 9:11 ይርከብ። ኣብ ብሉይ ኪዳን ኣብ ካልእ ቦታው ንረኽቦ ኮይኑ ንምንታይ እግዚኣብሄር ብነቢያት ገይሩ ቀዲሙ ድንኳን ዳዊት ከተሰአ ኢሉ? እዚ ንምፍላጥ ኣብ ግብራ ዋርያት 15 ምዕራፍ ካብ 8 ጀሚርኩም ሓደ እዋን ክርክር ተላዒሉ። እዚ ክርክር ተላዕለ ከዓ ኣብታ ኣንጾኪያ ትበሃል ቤተ ክርስቲያን ተቐዳመይቲ ኣብኡ ዝነበሩ ኣሕዛብ ናብ ጎይታ ምስ መፁ ቶም ኣብ ማእከል ቤተ ክርስቲያን ፀንሖ ኣመንቲ ገጽ ኣምላኽ ክትርእዩ ክትባረኹ ፈውስን ለውጥን ዕቤትን ኣብ ሂወትኩም ክመፅእሲ ክትገብርዎ ዘለኩም ሕጊ ኢሎም ተኸራኺሮሞም። ድሕሪ እዚ ድሕሪ ብዙሕ ክልተ ኣብ ጳውሎስን ሲላስን ምስቶም ህዝቢ ተኸራኺሮም እዚ ነገር ፍታሕ ይረኸብ ተባሂሉ ናብ ተቐዳሚቱ ኦሪጂናል ናይ የሩሳሌም ቤተ ክርስቲያን መፅኦም። ኣብኣ ካብቶም ሰለስተ መራሕቲ ቤተ ክርስቲያን ዝኾነ ሓደ ያዕቆብ እንታይ ኢሉ ተዛሪቡ? ብሕጊ ኣይተጨንቕዎም፣ ነዞም ሓደሽቲ ኣይተኽብድሎም፣ ክትባረኹልኩም ትእዛዝ ኣብ ልዕሊ ትእዛዝ ኣይትወስኽዎም፣ ክትልወጡ ኣምላኽ ክበፅሓኩም መታን ክትገብርዎ ዝግባእኩም ኣይትበሉ፣ ምኽንያቱ ኢሉ ንዓናን ንመንፈስ ቅዱስ እንተራእየናሎ እንታይ ኣቐዲቡ እውን እግዚኣብሄር ኣብ ብሉይ ኪዳን እንታይ ኢሉ ተዛሪብሎ? ድንኳን ዳዊት ከተሰአስ ኢሉ ነይሩ ኢልዎም። እዚ ማለት እንታይ ማለት ይመስልኩም? ድንኳን ዳዊት ኣብ ቅድሚ ኣምላኽ ክትቀርብ ኣብ ድንኳን ዝሰርሕ ኣብ ናይ ዳዊት ዘመን ኣብ ቅድሚ ኣምላኽ ክትቀርብ ሕጊ የለ፣ ስርዓት የለ፣ ትእዛዝ የለ፣ ገበን የለ፣ ክፋኣት የለ፣ ሕዘካ ነገር የለን። ዳዊት ኮነ ካህናቱ ቀጥ ኣቐርቡ ነይሮም። ድሓር ሙስዮም ስመፀ ግን ስርዓት ሕጊ መፅኡ፣ ቤት መቅደስ መፅኡ፣ ኣፀድ መፅኡ፣ ቅድስተ መፅኡ፣ ቅድስተ ቅዱሳን መፅኡ፣ ለዋውያን መሪፆም ከተማልኦ ዝግባእካ እንዳተባሃል ምኽልካል በዚሑ። ስለዚ ዘመን ዘመነ ሙሴ ዘይኮነ ዘመን ዳዊት እግዚኣብሔር ከተወስኦ ኢሉ እዩ ንኩሉ ሰብ ዝኣትወሉ ገፅ ኣምላኽ ዝርእየሉ። እዚኦም ከዓ ነፃኦም ኢልዎም ኣብዚ ክተስተውዕልዎ ዝግባኣኩም ኣነ ንስኻትኩምን ቅዱሳን ኣንኳይ ገፅ ኣምላኽን ቤት ኣምላኽን ኣብ ፀድ እኳ ዘይምልከተና ዝነበርና ሰባት ኮይኑ ኣብ ማቴዎስ ተራእኹማ 27 ተዳሪኹማ እንደገና ወንጌል ዮሃንስ 19:30 ጎይታናን መድሓኒናን ኢየሱስ ክርስቶስ ኣብታ መጨረሻ ካብ ሰዓት 6 ኣብ ሰዓት 9 ንግሆ ክሳብ ሰዓት 3 ድሕሪ ቀትሪ 6 ሰዓት ምስ ተሰቀየ ዕዳ ኩሎም በብሓደ ነፍሲ ወከፍ ሚኒት፣ ነፍሲ ወከፍ ሰከንድ፣ ነፍሲ ወከፍ ማይክሮ ሰከንድ ዕዳ ይኸፍል ነይሩ። ምስ ተወድአ እግዚኣብሔር ከዓ ቁጥዑኡ ገፁ ምስ ወዲኡ ምስ ረኣዩ ተፈፀመ ክብል ልክ ዕዳ ክውዳእን መጋረጃ ካብ ላዕሊ ሰዓት ክቅደድን ሓደ ኮይኑ እዚ ማለት ኩሉ ሰብ ክኣቱ፣ ኩሉ ሰብ ገፅ ኣምላኽ ክርኢ፣ ኩሉ ሰብ ከም ፍቓዱን ከም ድልየቱን ኣብ ግዜ ምስ ኣምላኽ ክዛረብ ዕድል ተኸፊት ኢሉ ሕጂ መንፈስ ቅዱስ ኣውሽጥና ኣሎ። እንታይ የርእየና? ዕብራውያን 10 ምዕራፍ ይርእየና ኣሎ ተማጋረጃስ ተቐዲዳ ከም ዘላ ኩሉ ሰብ ነፃ ከም ዝኣቱ ሕግን ስርዓትን ክፍኣትን ሓጢኣትን ክሕዞ ከም ዘይክእል የርእየና ኣሎ ኢሉ ድንኳን ዳዊት ተሲኣ ኣብ ድንኳን ዳዊት ኣለና ዝሕዘኩም ሓይሊ የልቦን ኣብ ቅድሚ ኣምላክ ክትቀርቡ ትኽእሉ ኢኹም። ሻሎም።